ዛንታና ዝጅምር ሱሱ ትበሃል መንእሰይ ድሕሪ ነዊሕ ናይ ስራሕ ሰዓታት ናብ ገዝኣ ምስ ተመልሰት፣ በዓል ቤታ ድማ ኣብ ገዛእ ገዝኣ ምስ ካልእ ጓል ምስ ረኸበቶ እናርኣየና እዩ። ኣፍቃሪ ሱሱ ታን ዝበሃል ኮይኑ፣ ምስኡ ዝነበረት ጓል ድማ ጂ ትበሃል። ታን ንሱሱ ምስ ረኣየ ብጣዕሚ ሰንቢዱ ከረድኣ ምስ ፈተነ፣ ሱሱ ግን ንኽልቲኦም ጽፍዒት ኣጥዒማ፣ እንተወሓደ ሕርቃና ብቑሩብ እውን እንተኾነ ኣውጸት። ንጽባሒቱ ናብ ስርሓ ምስ ኣተወት፣ ኣፍቃሪኣ ከም ዝጠለማ ንኹሎም ሰራሕተኛታት ነገረቶም። ሹ ድማ ብተግባራታ ኣዝያ ስለ ዝተቖጥዐት፣ ብድሕሪኣ መጺኣ ሃሪማ ሃለዋታ ኣጥፊኣ ምስ ኣውደቐታ፣ ንዕኦም ከይትጥርጠር ኢላ ድማ ኣብ ክፍሊ ናይ ሓደ ወልፊ ዘለዎ መሳርሕታ ኣእተወታ። ጽቡቕ ኣጋጣሚ ኮይኑ ግን ሱሱ ቀልጢፋ ካብቲ ዝደቀሰቶ ተበራቢራ፣ ዝኾነ ከየጋጠመ ካብ ክፍሊ ናይቲ ሰብኣይ ሃደመት። ምስ ከደት ድማ ኣፍቃሪኣን ሹን ኣብ ነንሕድሕዶም ሰሪሕና ኣላ እናበሉ ክዘራረቡ ሰምዓቶም። እዚ ከምዚ ኢሉ እንከሎ፣ ጂ ዝበሃል ወናኒ ናይቲ ኩባንያ ምስ መጸ፣ ሱሱ ሹ ከም ተፍቅሮ ስለ ዝፈለጠት ሕነኣ ክትፈዲ ምስኡ ብሓባር ክትሓድር ወሰነት። ኣታሊላ ናብ ክፍሉ ምስ ወሰደቶ ድማ ብሓባር ይሓድሩ። ንግሆ ምስ ተበራበረት፣ ጂ ኣብ ጎና ምስ ተመልከተት፣ በቲ ዝገበረቶ ኣዝያ ስለ ዝተጣዕሰት ክትወጽእ ፈተነት። ኣብ መንጎ ግን ጂ ክትወጽእ ከም ዘይትኽእል ነገራ። ስለምንታይ ኢላ እናሓተተቶ ከላ፣ ሹ ጋዜጠኛታት ሒዛ መጺኣ ኣብኡ ከተዋርዶም ፈተነት። ክልቲኦም ክሳብ ክንድዚ ክቀራረቡ ምስ ረኣየት ግን፣ ቀኒኣ ብሕርቃን ካብቲ ክፍሊ ወጺኣ ከደት። ኣብዚ ግዜ እዚ ጂ ካብ መጀመርታ ብጽባቐ ሱሱ ስለ ዝተማረኸ፣ ኣፍቃሪቱ ክትከውን ይሓታ። ሱሱ ግን ኣይከውንን እዩ፣ ኣይፋል ብምባል ኣበየቶ። ድሕሪ ሰሙናት ኣብ ናይ ሹ ልደት ድግስ፣ ሱሱ ከምታ ሹ ንዕለተ ልደቱ ዝገዝኣትሉ ናይ ክሳድ ብምግዛእ ከተሕርቓ ሓሰበት። ሃብል ክቡር ስለ ዝኾነ ግን ክትገዝኦ ዓቕሚ ስለ ዘይብላ፣ ናብ ጂ ቴሌፎን ደዊላ ገንዘብ ከለቅሓ ሓተተቶ። ጂ ምስ ሱሱ ፍቕሪ ስለ ዘለዎ ብኡ ንብኡ ንሓላዊኡ ገንዘብ ክሰደላ ኣዘዞ። ብድሕሪኡ ሱሱ ብዙሕ ተመሳሳሊ ሃብላት ገዚኣ ነቶም የንገድቲ ዓደለቶም። እዚ ድማ ሹ ዝገበረቶ ናይ ክሳድ ተራ ከም ዝመስል ገበረቶ። በዚ ከይወደአት ድማ ኣብቲ ድግስ ምስ ጂ ብምስዕስዓ ልባ እሕርር ኣበለታ። ድሕሪ እዚ ግን ጂ ብናይ ሱሱ ተግባር ብምጥርጣር፣ "ትጥቀምለይ ኣለኺ ሓቀይ?" ኢሉ ሓተታ። ሱሱ ድማ ነቲ ሓቂ ተናዚዛ፣ ሹ መሰፍቀሪኣ ስለ ዝረኸበታ ኩሉ ነገር ትገብሮ ዘላ ሕነ ክትፈዲ ምዃኑ ነገረቶ። ጂ ድማ ነዚ ምስ ሰምዐ ኣዝዩ ተቖጢዑ ካብ መኪና ከም እትወርድ ገበራ። ንጽባሒቱ ሱሱ ናብ ስራሕ ምስ መጸት፣ ብሕቡእ ንሰራሕተኛታት ሃብል ትህቦም ከም ዝነበረት ተፈልጠት። ሱሱ ትገብሮ ጠፊእዋ ተሸቑሪራ ከላ፣ ጂ ሃንደበት መጺኡ እቲ ሃብል ንሱ ከም ዝገዝኦ ንኹሎም ነገሮም። በዚ ከይውድኡ ሹ ምስ ናይ ሰብ ኣፍቃሪ ከተታልል ከላ ዘርኢ ስእሊ ብምርኣይ ኣብ ቅድሚ ህዝቢ ኣዋረዳ። ሹ ኣዝያ ተቖጢዓ ነቲ ኣብ ትካል መሻርኽቲ ዝኾነ ኣቦኣ ብቴሌፎን ደዊላ ንሱሱ ክሰጓ ሓተተቶ። ብኻልእ ወገን ሱሱ ጂ ንምንታይ ክትሕግዘን ደሊኻ ምስ በለቶ፣ ሃንደበት ክትዋረድ ክሪኣ ከሎ ኣዝዩ ከም ዝሓዘነላ ነገራ። ሱሱ ድማ ኣዝያ ብምምስጋን ዝተለቅሓቶ ገንዘብ ቀልጢፋ ከም እትመልሰሉ ቃል ኣተወትሉ። ጂ ድማ ደሞዛ ተኣኪቡ እኳ ዕዳ ንምኽፋል እኹል ከም ዘይከውን ስለ ዝፈልጥ፣ ኣፍቃሪቱ እንተኾይና ግን እቲ ዕዳ ከም ዝስርዘላ ነገራ። ሱሱ ዳግማይ ከም ዘይከውን ነጊራ ገዲፋቶ ከደት። ንጽባሒቱ ሱሱ ናብ ስራሕ ምስ ኣተወት፣ ሹ ናብኣ ብምምጻእ ካብ ስራሕ ከም ዝተባረረት ነገረታ። እቲ ዝገደደ ድማ ንብረት ኣውጺኣ ብምድርባይ፣ "ሕጂ ኺዲ ኣቲ ጓሓፍ" ብምባል ኣነኣኣሰታ። ሱሱ ብጓሂ ንብረታ እናኣከበት ከላ፣ ሃንደበት ጂ መጺኡ፣ ንሱ እውን ወናኒ ናይቲ ኩባንያ ስለ ዝኾነ ካብ ስራሕ ከም ዘይተባረረት ንኹሎም ነገሮም እሞ ናብ ስራሕ ክትምለስ ፈቐደላ። ኣማሲኡ ሱሱ ናብ ገዝኣ ክትምለስ ከላ፣ ካብ ባንክ ቴሌፎን ተደዊሉ ዕዳኣ ብዘይምኽፋላ ገዝኣ ናብ ጨረታ ከም ዝቐረበ ተነግራ። ኣብዚ ግዜ እዚ ነፍቃሪኣ ኢላ ገዝኣ ከም ዘትሓዘት ትዝ በላ እሞ ኣዝያ ሓዘነት። እቲ ገዛ ኣቦኣ ዝገደፈላ እንኮ ዝኽሪ ስለ ዝኾነ ድማ ልባ ተሰብረ። ተደናጊራ ደው ኢላ ከላ፣ ጂ ብጽብቕቲ መኪንኡ መጺኡ ቀልጢፋ ክትኣቱ ነገራ። ኣብ ከባቢ ገዝኣ ምስ በጽሐት ክትወርድ ምስ በለት፣ ሕጂ እውን ኣዒንታ ብጨው ሓጺባ ተወሳኺ ገንዘብ ከለቅሓ ሓተተቶ። ዝተፈተኹም ቤተሰብና፣ ጽቡቕን ምሩጽን ዝኾነ ናይ ፊልም ትረኻ ክትረኽቡ ምስ እትደልዩ፣ ቻነልና ሳብስክራይብ፣ ንንለቆም ቪድዮታት ድማ ላይክ ብምግባር ኣበረታትዑና። ጂም ኣፍቃሪቱ ክትከውን እንተኾይና ጸገም የብሉን በላ። ሱሱ ግን ፍቕሪ ብገንዘብ ክዕደግ ከም ዘይከኣል ስለ ትኣምን፣ ሕጂ እውን ኣብያቶ ካብ መኪና ወረደት። ናብ ገዝኣ ክትኣቱ ምስ በለት ግን፣ ሹን ታንን ብሓደ ብምምጻእ እቲ ገዛ ሕጂ ናቶም ስለ ዝኾነ ከፈራርሕዋ ወሰኑ። ሱሱ ነዚ ምስ ሰምዐት ደው ከተብሎም እኳ ምስ ፈተነት፣ ታን መጺኡ ምስ ደርበያ፣ ኣብ ቅድሚ ኩሉ ሰብ ለማኒት ኢሉ ጸሪፉ ኣዋረዳ። ሱሱ ድማ ኣዝያ ተቖጢዓ፣ "ሕሳብኩም ክህበኩም እየ" ብምባል ኣዘኻኸረቶም። ብድሕሪኡ ብኡ ንብኡ ናብ ገዛ ጂ ብምኻድ፣ ወላ ንተወሰነ እዋን ኣፍቃሪቱ ክትከውን ከም ዝወሰነት ነገረቶ። ጂ ድማ ኩነታታ ምስ ተረድአ፣ ብዙሕ ከየጨነቓ ዝግብኣ ክንክን ገበረላ። ብድሕሪኡ ንውልቃዊ ሓላዊኡ ደዊሉ ገዝኣ ክመልሰላ ነገሮ። ንግሆ ቁርሲ እናበልዑ እንከለዉ፣ ታን ናብ ገዝኣ ክኣቱ ክብል ብሓለውቲ ክኽልከል ከሎ ዘርኢ ቪድዮ ኣርኣያ። ሱሱ ድማ በቲ ዝገበረላ ነገር ድሕሪ ምምስጋና፣ ሕጂ ፍቑራት ስለ ዝኾኑ ገለ ካብ ንብረታ ከተምጽእ ምዃና ነገረቶ። ብኻልእ ወገን ድማ ሹ ንታንን ዘይትረብሕ እናበለት ከተናሽዎ ንርኢ። ታን ድማ ኣዝዩ ተቖጢዑ ጸሪፍዋ ካብ ገዛ ወጸ። ንሱሱ ድማ ኣብ ሓደ እንዳ ኬክ ረኺቡ ኣዘራረባ። ሱሱ ድማ ንሹ ኣብቲ ቦታ ምስ ረኣየታ ንዓኣ ከተሕርቕ ብግቡእ መንገዲ ተዛረበቶ። ሹ ድማ ኣዝያ ተቖጢዓ ሱሱ ክትጸፍዓ ምስ በለት፣ ታን ደው ኣበላ እሞ ንዓኣ ጸፍዓ። ጂ ድማ ዘጋጥም ዘሎ ካብ ርሑቕ እናተዓዘበ ቅንኢ ተሰምዖ። ለይቲ ናብ ገዝኡ ምስ ተመልሰ ነፍቃሪቱ ከናዝዛ ፈተነ። ብድሕሪኡ በቲ ዝገበረቶ ይቕሬታ ክገብረላ እንተኾይኑ ክትስዕሞ ከም ዘለዋ ሓተታ። ቁሩብ ድሕሪ ምሕሳብ ድማ ስዒማ ከምኡ ዝገበረት ንሹ ንምሕራቕ ከም ዝሓሰበት ነገረቶ። ንጽባሒቱ ታን መጺኡ ኣብ ጥቓኣ ኮፍ ምስ በለ፣ ሕነኣ ስለ ዘይወደአት ብትሕትና ተዛረበቶ። ድሕሪ ቀትሪ ድማ ሱሱ ንታን ብምስዓብ ሓበሬታ ምእካብ ጀመረት። ሃንደበት ድማ ሹ ንታን ናይቲ ትካል ሓበሬታ ዝሓዘ ፍላሽ ክትህቦ ረኣየት። ታን ነቲ ሓበሬታ ንሓደ ተቐናቓኒ ትካል ብምሃብ ንኣቦ ሹ ከሕፍር ስለ ዝደለየ እዩ። ኣብቲ ኣኼባ ግን ጸሓፊት ናይቲ ሰብኣይ እቲ ፍላሽ ባዶ ምዃኑ ነገረቶ። ኣብዚ ግዜ እዚ ሱሱ ናብቲ ክፍሊ ኣትያ ንታን ነቲ ሓበሬታ ኣውጺኡ ከም ዝሸጠ ወቐሰቶ። ኣብዚ ግዜ እዚ እቲ ሰብኣይ ተቖጢዑ ምስ ወጸ፣ ኣቦ ሹ ንሹንን ንታንን ካብቲ ትካል ኣባረሮም። ኩሉ ሰብ ካብቲ ክፍሊ ምስ ወጸ፣ ሹ ብጣዕሚ ተቖጢዓ ንሱሱ ክትወግኣ ፈተነት። ኣብ መንጎ ግን ጂ ጣልቃ ብምእታው ባዕሉ ኣብ ክንድኣ ተወግኣላ። ናብ ገዝኦም ምስ ተመልሱ፣ ሱሱ ንጂ ቁስሉ እናጸረገትሉ ከላ ኣዝዮም ስለ ዝተቐራረቡ ስምዒቶም ክቋጻጸሩ ስለ ዘይከኣሉ ክሰዓዓሙ ጀመሩ። ንጽባሒቱ ሱሱ ኣብ ስራሕ ምስ ታውስ ዝበሃል ሓድሽ መንእሰይ ሰራሕተኛ ተላለየት። ሱሱ ነቲ ወዲ ብዙሕ ተዘይተገደሰትሉ እኳ፣ እቲ ወዲ ግን ካብ መጀመርታ ኣትሒዙ ፈትይዋ ነበረ። ክልቲኦም ክዘራረቡ ከለዉ፣ ጂ ይዕዘቦም ስለ ዝነበረ ኣዝዩ ቀኒኡ ድማ ነታ ጸሓፊት ደዊሉ ናብ ካልእ ጨንፈር ከተሰጋግሮ ኣዘዛ። ምስቲ ወዲ እንታይ ትዛረቢ ኔርኪ ኢሉ ድማ ሓተታ። ኣይምልስን እየ ኢላ ምስ ኣበየቶ፣ ኣብ ልዕሊ ሰለፉ ምስ ኣቐመጣ፣ ነቲ ወዲ ጸዊዑ ከም ዝሪኦም ገበረ። ምሸት ሱሱ ናብ ገዝኣ እናተመልሰት ከላ፣ ታውስ ኣብ መንገዲ ረኸባ እሞ ፍቕሩ ገለጸላ። ሱሱ ድማ ንጂ ብምትእምማን ኣፍቃሪ ከም ዘለዋ ነጊራ ኣይፋል በለቶ። በዚ ምኽንያት ድማ ኣዝያ ኣምስያ ስለ ዝመጸት፣ ጂ ኣበይ ኣምሲኺ ኢሉ ሓተታ። ንሳ ድማ ነቲ ሓቂ ምስ ነገረቶ፣ ጂ ካልእ ሰብ መጺኡ ከይምንጥሎ ብምስጋእ ፍቕሮም ክገልጽ ወሰነ። ሱሱ ግን ምስቲ ሓሳቡ ስለ ዘይተሰማምዐት ኣበየቶ። እዚ ከምዚ ኢሉ እንከሎ፣ ሹ ንሱሱ ሕነ ምፍዳይ ስርሓ ጀመረት። ነቲ ኣኼባ ገዲፉ ዝወጸ ሃብታም ሰብኣይ ድሕሪ ምርካባ፣ ንጸላእታ ከተወግድ እንተሓጊዝዋ ብጣዕሚ ክቡር ሓበሬታ ሰሪቓ ከም እትህቦ ቃል ኣተወትሉ። እዚ ከምዚ ኢሉ እንከሎ፣ ታን ንኽልቲኦም ርእዩ ብሕርቃን ደፍኣ። ሹ ብጣዕሚ ተቖጢዓ ድሕሪ ምጽራፋ፣ ምስ ድኻ ክውዕል ኣይክእልን'የ ብምባል ከደት። ታን ነዚ ምስ ሰምዐ ልቡ ተሰብረ እሞ ኣብ መሬት ወዲቑ በኸየ። ኣብ ተመሳሳሊ ሰዓት ድማ ሱሱ ብጥቕኡ ክትሓልፍ ረኣያ እሞ፣ ቅድሚ ሕጂ ኣብ ልዕሌኺ ዝገበርክዎ ኩሉ ይቕረ በልለይ ኢሉ ለመና። ቀጺሉ ብዘይ ሕፍረት ብሓባር ንኹን ኢሉ ምስ ሓተታ፣ ሱሱ ደፋር ኢኻ ኢላ ገዲፋቶ ከደት። ንጽባሒቱ ሓደ ሃብታም ሰብ ናይ ስራሕ ድግስ ኣዳልዩ፣ ንጂንን ንሱሱን ሓዊስካ ካልኦት ብዙሓት ኣጋይሽ ዓደመ። ሱሱ ናብ ሽቓቕ ምስ ከደት፣ ክልተ ኣዋልድ መጺኤን ብሓይሊ ኣንጠልጢለን ናብ ሹ ወሰድኣ። ድሕሪ ቁሩብ ደቓይቕ ግን፣ ጂ ሰበይቱ ምምላስ ምስ ደንጎየት እንታይ ገጢምዋ ኢሉ እናበለ ክጭነቕ ጀመረ። ብኻልእ ወገን ድማ፣ ሹ ካራ ኣልዒላ ንሱሱ ወጊኣ ሕነኣ ክትፈዲ ኣብ ዝቐረበትሉ እዋን፣ ጂ ሃንደበት መጺኡ ህይወታ ኣድሓና። በቲ ዝረኣዮ ነገር ተቖጢዑ ፖሊስ ክጽውዕ ምስ በለ፣ እቲ ሓድሽ ኣፍቃሪ ሹ ዝኾነ ሃብታም ሰብኣይ ናብ ፖሊስ ከይድውል ለመኖ። ጂ ነቲ ሃብታም ሰብ ስለ ዘኽብሮ ዝነበረ፣ ስርዓት መሃራ ኢሉ ንሱሱ ሒዝዋ ከደ። ኣብ ገዛ ምስ በጽሑ ቁስላ ድሕሪ ምጽራጉ፣ ንዓኺ ክከላኸለልኪ ግቡኣይ እዩ ነይሩ፣ ሓላፍነተይ ስለ ዘይወሰድኩ ብጣዕሚ ይቕረ ግበርለይ ኢሉ ለመና። ሱሱ ድማ በቲ ዝበላ ዝያዳ ልባ ተተንኪፋ፣ ንጂ ዝያዳ ከተፍቅሮ ጀመረት። ንጽባሒቱ ምሸት ግን ምስ ሹ ሃንደበት ይራኸባ እሞ፣ ናይ ሰብ ሓጎስ ዘየሐጉሳ ሹ፣ ጂ ገና ምስታ ናይ ቁልዕነት ኣፍቃሪኡ ሕጂ እውን ከም ዝፋቐርን ንዓኺ ይላገጸልኪ እዩ ዘሎ ኢላ ነገረታ። ሱሱ ድማ ምስ ጂ ምስ ተራኸበት ልባ ከዕርፍ ስለ ዘይከኣለ፣ ብዛዕባ እታ ናይ ቁልዕነት ኣፍቃሪቱ ድማ ሓተተቶ። ጂ ኣብ ክንዲ መልሲ ዝህባ ናብ ገዛ ሒዝዋ ከደ። ኣብ ዓራታ ደቂሱ ብልዕሊኣ ደይቡ፣ ኣብ ህይወተይ ብዘይካኺ ካልእ ጓል ኣንስተይቲ ኣፍቂረ ኣይፈልጥን እየ በላ። ከምዚ እናበላ እንከሎ ህጹጽ ቴለፎን ይድወለሉ እሞ ክምለስ እየ ኢሉ ገዲፍዋ ከደ። ልክዕ ክኸይድ ከሎ ኣብ ዓራት ብጌጋ ካብ ጅብኡ ዝወደቐቶ ናይ ጸጉሪ መትሓዚ ረኸበት። ኣተኲራ ክትጥምታ ከላ ድማ ብንእስነታ ንጎረቤታ ዝሃበቶ ናይ ጸጉሪ መትሓዚት ከም እትመስል ትዝ በለታ። ሽዑ ጂ ከምዚ ዓይነት ናይ ጸጉሪ መትሓዚ ካበይ ከም ዝረኸበ ክትሓስብ ጀመረት። ምሸት ጂ ካብ ስራሕ ምስ ተመልሰ፣ ሱሱ ወላ ሓንቲ ከይበልካ እቲ መትሓዚ ጸጉሪ ካበይ ኣምጺእካዮ ኢላ ሓተተቶ። ንሱ ድማ ግዜ ከየባኸነ ካብታ ኣልበም ሓንቲ ስእሊ ኣውጺኡ ኣርኣያ። ንሳ ድማ ኣብቲ ስእሊ ቆልዓ ኸላ ናታ መትሓዚ ጸጉሪ ዝሃበቶ ቆልዓ ረኣየት። ተደናጊራ ኸላ እታ ኣብ ስእሊ ዘላ ጓል ትመስል ወዲ ንሱ ምዃኑ፣ ቆልዓ ኸሎ ድማ ከም ጓል ጸጉሩ ከም ዘብቁል ዝነበረ ነገራ። ሱሱ ድማ ነዚ ምስ ሰምዐት ጂ ብዘይካኺ ንኻልእ ኣፍቂረ ኣይፈልጥን ዝበላ ሓቂ ምዃኑ ተረድአት። ኣብ መወዳእታ ጂ ንሓዳር ሓተታ። ሱሱ ነቲ ሕቶ ብዘይ ዝኾነ ዘረባ ተቐበለቶ እሞ ከይፈላለዩ ሰብኣይን ሰበይትን እናኾኑ ታሪኽና ይዛዝም።